ንሶም ዓዲ ሰላም ኢሎም ሃገር ክሪኡ እንትፍትኑ ሓንቲ ናይ ፓታያ ጎርዞ ከም ናይ ዓድና ባህላ ሓፂር ምንሽር ተዓጢቓ ስብእንኦም ክትፈታተን ይዝረአ ኮይኑ ግና ምዘን ዝቐበጣ ጎራዙ ናብ ቴማ ናይ ገዛ እንተዳኣቲኹም ንስኹም ማለት ከም ንመስዋእቲ ተዳለወት በጊዕ ማለት ኢኹም ምኽንያቱ ድሕሪኡ ዝፍጠር ነገር ኣይኮነን ክትፈልጡ ክትርድእዎ እውን ኣይትኽእሉን ናይ ገነት ተዘይፈለጥና ናይ ሲኦል ማዕጾ ግና ካብ ዝቐረባዩ ብዙሓት ሃገራት እናጠቐሱ ናይ ሓጢያት ቦታ እናበሉ ስም እንትህብዋ ተዓዚብና ኢና እምበኣር ንሕጂ ሸይጣን ብጭጉራፍ እናዘበጠ ዘመሓድራ ከተማ ከርእየኩም ፈትየለኹ ናይ ጎይታ ምሕረት ተዘይሕወሶ እዛ ከተማ ገና ካብ ምጅማራ ከም ሰዶምን ጎሞራን ናይ ሞት ማዕበል ክትወሓጥ ነይራያ ብናይ ኣምላኽ ምሕረት እምበኣር እዛ ከተማ ህያው ኮይና ትነብር ኣላ ኣብዛ ዓድና ተለመደ ዝመፀ መሕፈረ ተግባር ብናይ ዓዶ መፀዋውዓ ካቶይ ገለ ዝብለኩም ነገር ኣሎ ንምዃኑ እታ ሃገር መን እያ ላይክን ሸርን ብምባል ናብ ኩሉ ንክባፃሕ ደገፍኩም ኣይፈለየን እናበልኩ ናብቲ መደብ ክወስደኩም ሕጂ ሰዓቱ ኣኺሉ እታ ነፋሪት ናብ ከብዳ ክትእትወና ተዳልያ ድሮ ክትእትወና ጀሚራ ኣላ ኣንሕና እውን እእዛና ጌርና ሰማዕናዮ ብዛዕባ ናይ ታይላንድ መሬት ቀፂሉ እውን ናይ ታይላንድ ወይዘራዝር ዝገብረኦ ጉድ ንምርኣይ ቀጥታ በረራ ሓደልና ጀሚርና ኣለና ድሕርድካ ምጉዕዞ ኣብዝሓ ተሳፈርቲ ዝፀዓነት ነፋሪት ባንኮክ ታይላንድ ኣብ ስዋኖፕ መዕረፎ ነፈርቲ መዕረፊያ ትገብር እቲ ጉዕዞ በዚ ኣኸለን መዕረፊና ዋላ ባንኮክ ተኾነ ንበፅሓሉ ቦታ ግና ፓታያ ስለ ዝኾነ ንቀፃሊ ጉዕዞ ተዳሊና ኢና ቀፃሊ ጉዕዞ ብባስ ክንከይድ ንውስን ናብ ፓታያ ዝወስዱ ብዙሓት መማረፅቲ ኣለው ኣብዝሓ ናይ ተዓዲ ሰብ ተመራፂ ዝገብሮ በዚ ናይ ባስ ጉዕዞ እዩ ቀፂለ ድማ ትኬት ገዚእኹም ኣብ ደቃይቕ ፓታያን ክትኣትዉ ከም እትኽእሉ ክነግረኩም ይፈቱ ኣንሕና ግና ገና ኣብ ምእታውና ጅባና ዝሓፅቡ መማረፅታት ብሃንቀውታ ይፅበዩና ከም ዘለው ስለ ዝፈለጥና ብቁፅሪ 84 ዝመለለይኣ ባስ ጌርና ፓታያ እናኣቱ ኣብዛ ከተማ ትገብርዎ ንኣሽቱ ስሕተት ናይ ዕድመ ልክዕ ጣዓሳ ከገዝእ ይኽእል እዩ ንስምዒትኩም ዶብ ግበሩሉ ብምባል ቀፂል ኣብዚ ዝግበር ኩሉ ጅባኹም ንምሕፃብ ኮነይሉ ተገብረ መፃወድያ እዩ እዞም ብጫ ሕብሪ ተቐብኡ ድንኳን መሰልቲ ገዛውቲ ወሃብቲ ግልጋሎት ሸርፊዮም يأخلن تبلو ገንዘብ ኩሉ ኣብዚ ቦታ መጽኢኹም ምሽራፍ ይካኣል እዩ ናይ ታይዋን ገንዘብ ተያባት እናተባሃለ ዝፍለጥ ኮይኑ ሓደ ናይ ኣሜሪካ ዶላር 35 ታይባት እዩ ፓታያ ምሳኣትኻ ናብ እንዳ መስተ እግርኻ ምምራሕ ማለት ኣብ ልዕሊ ዝባንካ ጌርካ ቦምባ ምፍታሕ ዝኣክል ሓደጋ ኣለዎ ምኽንያቱ እውን ኣብ ፓታያ ተለምደን እተን ወይዘራዝር ኣጽሚደን ከም ስትሮክ ዝመጣሉ ሽርሐን እዩ ከመይ ከም ዝኾነ ንምርዳእ ንስኹም ናብ ሓደ እንዳ መስተ ጎረረኹም ክተርሑ ሰዓትይኹም ቀፂሉ ናይ ብሕትኹም መስተ ኣዝዲስኩም ዕላል ሒስኩም እናሃለኹም ሓንቲ ሕፍረታ ንምሽፋን ዝገበረታ ትመስል ቅንጣብ ጨርቂ ናብ ሰውነታ ሸው ዘበለት ኣጥዋታ ከም ናይ ባለሚን ድንቡሽቡሽ ዝበሉ ጽብቕቲ ወይዘሪት ናብቲ ዘለኹም ቦታ ክትመጽእ ትርዩ ካብኡ ቀፂላ ናብቲ ዘለኹም ወንበር ትመጽእ እሞ ኢዳን ሰላምታ ምዘርግሐት ምሳኹም ዘፊላ ትቕመጥ ከምዚ ኢልኩም ንተወሰነ ደቃይቕ ምስተላለኹም ታይም ጻል ካብ ዝበልኩም ዋቅጽበት ናብ ምሕነቕ ገመድ ናብ ክሳድኩም ያቱ ነዛ ሰዓት ክትጽበዝ ወዓለት ጎርዞ ሌዲ ድሪንክ ናተባሃለ ዝፍለጥ ተግባር ኣባኹም ትፍጽሞ ኣብቲ ገዛ ዘሎ ክባር ዝበሃል መስተ ብምውራድ ነቲ ጠረጴዛ ተጨናንቆ ኣብ ውሽጡ ዘሎ ኩሉ ሰብ ንሕድሕዱ ተኣሳሰረ እዩ ካብ ግሮሰሪ ጀሚርካ ክሳብ ዘንጎራዙ ንሓደ ዕላማ ደው ዝበሉ እዮም ኮይኑ ግን ኣዛጓል ኣብ ክንዲ ዘውረደቶም መስተ ትሰቲ ነዚ ገዲፋ ማይ ወይ ድማ ኮካ ምስታይ ምስ ጀመረት ንስኹም ብቁጣዐ ነቲ መስተ ምንቁርቋር ትጅምሩ ኣብዚ ሰዓት ዘይሓሰብኩም ሒሳብ ክትከፍሉ ትግደዱ ኣብዚ ቦታ ትሪእዎ ሰሓቕን ሰላምታን ፈጺሙ ካብ ሓቂ ዝረሓቐ እዩ ብኣላፍ ዝቁፀራ ደቂ ኣንስትዮ ናብ መገድኹም እናመፃ ብዛዕባ ጽባቐኹም ከድንቓ ይፍትና ኮይኑ ግን እቲ ሓቂ እዚ እዩ ፓታያ ናይ ሕሶት ከተማ እያ ኣብዚ ቦታ ገንዘብ ወረቐት ዘይኮነስ ጎይታ እዩ ብኣብዝሓ ናይቲ ከባቢ ደቂ ኣንስትዮ ብዘደንቕ መልክዑ ተጸባቢቐን ናብ ዕዳጋ እንትቐርባ እዚ ተግባር ፈጺሙ ተለምደ ተግባር እዩ ሕሶት ክደጋገም ሓቂ ይመስል ከም ዝበሃል እዚ ተግባር ካብ ወለዶ ናብ ወለዶ እናተመሓላለፈ ክሳብ ሕጂ ተግባራዊ ኮይኑ እዩ ዝርከብ ቱሪዝም ደቂ ኣንስትዮ ንኽህልዋ ዝገበሮ ቀንዲ ምኽንያት እውን እዚ ተግባር እዩ ካብ ብዙሕ ሃገራት ንምብጻሕ ዝመጹ በጻሕቲ ዓዲ ብሚልዮን ዝቑጸሩ እዮም ናይ ተዓዲ ናይ ኢኮኖሚ መሰረት ሒዝዎ ዘሎን ብሚልዮን ዝቑጸር ገንዘብ ናብ ካዝና ክተእቱ ዝሕግዛ ዘሎ ታይላንድ ነዚ ነገር ካብ ብስቕታ ምሕላፍ ገለ ሓደ ነገር ክትገብር ኣይፈተነትን እዘን ወይዘራዝር ተወለድቲ ተዓዲ ጥራሕ ኣይኮናን ካብ እተፈላለዩ ኩርናዓት ዓለምና ዝመጻየን
ንኣብነት ካብ ህጉርና ኣፍሪቃ ብፍላይ ድማ ካብ ጋና ካብ ሴኔጋል ናይጀርያን ተሰዲደን ኣብ ከተማ ፓታያ ዝሰርሓ ኣዴን ትቑፀረን ይዘብል ኣብዝሓ ናይ ፓታያ ህፃናት እዚ ነገር እናረኣያ ስለ ዝዓበያ 60 ዝኣኽላ ናይ ተዓዲ ህፃናት ዕድሜ ንዕድሜ ሄዋን ምስ በፅሓ ናብዚ ስራሕ ንምእታው ናብ ርእና ገበራየን ኣብዚ ዘለዋ ኣዋልድ ናይ ባዕለን መስመር ሒዘን ዝሰርሓ እየን ተመሳሳሊ ዲቪዛ ተኸዲነን ኣብ በብቦተአን ደው ይብላ እሞ በቲ ቃልሲ ተሳዒርኩም ናብ ቴማ እንተደኣ ኣቢልኩም ናይ ሞባይል ባንኪንግ ፓስወርድኹም ብነፃ ከም ዝሃብኩም ማለት እዩ ድሕሪኡ ድማ ናይ ሌዲ ድሪንክ ዕጫ እዩ ዝበፅሓኩም እዚ ጥራይ ኣይኮነን መላእታ ከተማ በዘን ኣዋልድ ዝመለ እዩ እተን ካልኦት ኣብ ማሳጅ ሰርሓ እየን ቀፂለን ኣብ ፓታያ ዝህልወኩም ፃንሒት ንኽምቅርን ብጉዕዞ ዝደኸመ ሰውነትኩም ማሳጅ ንኽገብርዎን ይሓታኹም ድሕሪኡ 2000 ወይ 3000 ታዋይ ብምባል ክጽዋዕ እዩ ዝረአ ካልኦት ድማ ነዚ ተግባር በዚ መልክዑ ሓንቲ ልክዕ በዓል 5 ኮኸብ ሆቴል ተኣቱ ይመስል ናይ ማሳጅ ሜኑ ተቐብለኩም ኣብዚ ድማ ዓይነታት ማሳጅ ክትመርፁ ትኽእሉ ኢኹም ካብዚ ጉዕዞና ቀፂልና እተን ሳልሶት ድማ ኣብ ገምገም ባሕሪ ፓታያ መዕረፊአን ገይረን ዘለዋ እየን እቲ ጽባቐአን ልቢ ዝማርኽ ስለ ዝኾነ ንሓንቲ ክትላለ ትውስን ኮይኑ ግና ጥንቃቐ ስለ ዘድሊ ንጎሆ ምስ ተስኡ ኣብ ጥቓኹም ደቂሱ ዘሎ ሓደ ተባዕ ወዲ ክኸውን ይኽእል እዩ ምኽንያቱ ኣብ ታይላንድ ዝተለምደ ሓደ ነገር ኣሎ ሌዲ ቦይ ወይ ድማ በቲ ናይ ተዓዲ ጽዋውዓ ካቶ ይበሃል ሌዲ ቦይ Are you lady or lady boy? Lady and no lady boy Thailand እዚኣቶም እምበር ኣወዳት ኮይኑ ግና ጾቶም ናብ ጓል ኣንስተይቲ ዝቐየሩ እዮም ፈጺምኩም ጠሚትኩም ክትለልይዎም ስለ ዘይትኽእሉ ሓደ ወዲ ክትላለዩ ትኽእሉ ኢኹም በዘራርባ በከላድና ኢሉ እውን ብምንቅስቓስ ካብ ጓል ዝገደዱ ጓላት እዮም ማሕበረሰብ ታይላንድ ብቡድሂዝም ፍልስፍና ተመለዩ ናይ ቡድሂዝም ዋና ሓሳብ ናይ ሓደ ሰብ ሓሳብን እምነትን ድሌትን ምቕባል ዝብል እዩ በዚ ድማ ንሌዲ ቦይ ናብቲ ማሕበረሰብ ንምትእትታው ዓቢ በሪ ኸፊቱ እዩ እዞም ሌዲ ቦይና ተባሃሉ ዝጽውዑ ኣወዳት መሰል ተዋልድ ንሳቶም ዋላ ጓላት ኢና እንተበሉ ባንኪ ሒሳቦም ወይ ድማ መለለይ ካርዶም ኣብ ዘብፅሉ ሰዓት ናይ ወዲ መንነት ከም ዘለዎም ይፍለጥ እዩ ኣብ ፓታያ ዘለኩም ፃንሒት ኣዝዩ ዘገርም እዩ ኣብዚ ቦታ ዘሎ ናይ ሴክስ ንግዲ ዝፍለም ግዚኡ 1960 ኣብ ናይ ቬትናም ኩናት ክኸውን እንከሎ ኣብዚ ወቕቲ ኣብ ኣሜሪካን ቬትናም ዝነበረ ኩናት ጥዕጡዕ ስለ ዝነበረ ናይ ኣሜሪካ ወታደራት ናብ ታይላንድ ኣቕኒዖም እዮም እዚ ዝኾነ እውን ብኣማይ ተሸሓት ዝቑፀሩ ናይ ኣሜሪካ ወታደራት ንምዝንጋዕ ናብታ ከተማ ይምርሑ እሞ ነዚ ወሓዚ ናይ ሰብ ማዕበል ዝረኣየት እታ ከተማ ድማ ኣብ ባንኮክ ናብ ካልኦት ከተማኣን ሰፋሕቲ ቤት መስተ ንኽኽፈት ገይሩ እዩ ድሕሪ ናይ ቬትናም ኩናት ምፍጻሙ ብኣሜሪካ ሽርሕት ተጀመረ ኩናት መዕለበይ ተረኸበሉን ይኹን ዳ እምበር ናይ ታይላንድ መንግስቲ ናይ ቱሪዝም ፍሰት ንምውሳኽ ኣብ ንግዲ ተዋፊሩ እዩ በዚ ምኽንያት እውን ናይ ሴክስ ኢንዱስትሪ ዋና ኣታዊ ኮይኑ ቁፀር እዩ ብ1979 ብ1980ታት መወዳእታ እታ ዓዲ ናይ ማእኸል መዘናግዒት እናተባህለት ብመላእ ዓለም ንኽትፍለጥ ዓቢ እጃም ገይሩ እዩ እዚ እውን ኣብዝሓ ናይ ደገ በጻሕቲ ናብ ታይላንድ ንኽሓስቡ ገይርዎም እዩ ብፍላይ ናይ ምዕራብ ሃገራት እቲ ነገር ሱር ንኽሰድድን ንኽስፋሕፋሕን ዝገበረሉ ብዙሕ ምኽንያት ኣለዎ ካብቶም ምኽንያታት እውን ኣብ ወሰን ከባቢታት ታይዋን ዝነበራ ጎራዙ ናይ ተዓዲ ህይወተን ንምምሕያሽ ናብታ ከተማ ውሒዘን እየን ይኹን እምበር ናብዚ ከተማ ምስ ኣተዋ ዝቕበለን እዚ ጸልማት ዝኾነ ህይወት እዩ ካብቶም ካልኦት ስራሕቲ ብተፈለየ መልክዑ ጽቡቓታዊ ረኽባ ስለ ዝነበራ ተጸባቢቐን ተኳሓሒለን ንበጻሕቲ ዓዲ ኸጽምዳ ክኢለን እየን እቲ ኣዝዩ ዘተሓሳስብ ጉዳይ ድማ ኣብ ማሕበረሰብ ታይላንድ እዛ ጸያፍ ነገር ከም ንቡር ይሕሰብ ምዃኑ እዩ ናይ ተዓዲ መንግስቲ እውን ዋላ ንስምዑለይ ብሕጊ ተኸልከሎ ኣብ ባይታ ወሪዱ ግና ዋላ ሓደ ዝገብሮ ነገር የለን ንምንታይ እንተዳኢልኩም ጽቡቓታውን ሸርፊ ዶላርን ብበዝሕ ስለ ዝፍጸመላ እዩ እምበር ንሎማዓንቲ ብዛዕባ ምሽጥር ታይዋን ነዚ መስል ነይሩ ንዘለኩም ርእቶም ናይ ኮመንት ቦታ ግደፉለይ እናበልኩ ላይክን ሸርን ብምባል ናብ ኩሉን ክባጻሕ ደገፍኩም ኣይፈለየኒ ክብል ፈቱ